ሓንቲ ድኻ ሰበይቲ እያ ናብ ራድዮ ጣብያ ትድውል። ሃሎ፣ ሃሎ፣ ናብ ፈጣሪ መልእኽቲ ከተሕልፉለይ ደልየ ነይረ። እንዳሰሓቑ፣ ፈጣሪ እኳ ክንደየናይ ሬድዮ ከይከታተል፣ ግን ደሓን እንተተሰሚዑክን ሕራይ ተዛረባ ይብልወን። ስማዕ ፈጣሪ፣ ሎሚ ክንድዚ ዓቐኑ መግቢ፣ ክንድዚ ዓቐኑ እኽሊ፣ ክንድዚ ገንዘብ፣ ክንድዚ ክዳውንቲ ብቕልጡፍ ስደደለይ ኢለን መልእኽተን ኣሕልፋ። ሓደ ኣጋጣም ሬድዮ ክከታተል ዝጸንሐ እምነት ኣልቦ ሃፍታም፣ ኣስተውዕሉ፣ ንእለታ ሓደ ላግጺ ይሓስብ። ንጸሓፊቱ ጸዊዑ፣ ነዛ ሰበይቲ እዚ ኩሉ ዝኣዘዘቶ ሒዝክላ ኺዲ። መን ሰዲዱለይ ምስ በለትኪ ግን ሸይጣን እዩ ሰዲዱልኪ በልያ ይብላ። ከምኡ ትገብር። ሰበይቲ ከራጉፉላ እንከለዉ ብሓጎስን ዕልልታን ትቕበል። ሽዑ ሴክረታሪ ቅርብ ኢላ፣ ካብ መን እዩ ተላኢኹኒ ደኣ ኣይትብልን ዲኺ ትብላ። ኣይግድሰንን እዩ። ምኽንያቱ ፈጣሪ እንተኣዚዙ ዋላ ሰይጣን እዩ ዝፍጽሞ እዛ ጓለይ ኢለን ንወዮ ጋኔን ቁማር በሊዐንኦ ንብለኩም። ሆላ፣ ከመይ ቀኒኹም? ሚለን ሃይለ እየ። ናይ ሎማዓንቲ መደብና ካብቲ ቅድሚ ሕጂ ዝነበረ መደባትና ፍልይ ዝበለ እዩ። ሆላ። ቋንቋና ኣለና፣ ዘዘረባና ኣለና። ኣይፋሉን፣ ኣነ እዚ ትግርኛ እዚ ቋንቋ ኣይኮነን፣ ካልእ ቋንቋ ክልቃሕ ደሊ እየ፣ ካልእ ሰብ እየ ኣነ፣ ኣነ ኣይኮንኩን ክብል ዝደለየ ናቱ መሰል እዩ። እቲ ዘገርም ነገር ግን፣ እቲ ዘገርም ነገር ካብ ኩሉ፣ እቶም ትግርኛ ዝዛረቡ ነቲ ትግርኛ ኣይንደልዮን ኢና ምባሎም። እቶም ትግርኛ ዝዛረቡ፣ ንሕና ትግርኛ ኣይንዛረብ ኣይንደልና፣ ትግርኛ ኣይኮንና ንሕና። እንታይ ኢና እሞ ክንገብር ንሕና? ንገብርኤላስ ገብሩ ዘይብልዋ ነበሩ ደቀይ። ኣይ፣ ካብ በዓልቲ ሓዳርካ ኢሎም ዘዋስቡንሲ በዓልቲ ነገርካ ኢሎም ዘየላግቡኒ። ላግብ ኣቢሎም እባ ንሶምስ ወወገኖም ሓዙ። ረስኩ ይወፅእ። ኣብኡ ከለኹ ካይተመሳሕኩ ቅፅል። ክድረር ኢለ እንተኸድኩ ነገር ይቕበለኒ። ኣንታ ክፈትሓ ዶ? ክፈትሓ ዶ? ኣቦኡ ዘፍለጠ ክፈትሓ ዶ? ምዃን እቲ ሓደ ሓወቦኣ ኸ ሓደ ላቐዋ እዩ። ንስኻ ትፈታሕ እምበር ንሳስ ኣይትፍታሕን እያ እኳ ይብለኒ። ነብሳን ገለመሊኣን ሴንት ሜሪ እያ ትመስል። ኣምና ኣረጋዊ። ምስ ጫረ እንድያ ነይራ፣ ማናቱ ወልደላ። ሽዑ እዋን ጫረ ተኻሲሙ ስጅኑ ድቅል። ኣብ ገዛ ቆልዓ ንዓይን ንኽሪንካዓን ጸዊዓ ቅበሩለይ ትብለና። ሓደ ሃለቃ በቲ ገዛ ሕልፍ ክብል ንዓ ኢልና ጸዊዕና፣ ነቲ ዝኸረበ ዕያል ተሰኪምና ንመቓብር። ጉድጓድ ተፋሒሩ የእማን ኣኻኺብና ክንድኩሎ እናበልና ኣውያት። ናይ ምንታይ ኣውያት? እታ ዲኡ ጽንሑ፣ ጽንሑ፣ ጽንሑ ጥራይ ትብል ካብ ርሑቕ። ኢሂ እንተበልካ፣ ነቲ ዝኸረበ ዕያል ገዲፍና ዘይከረበ ኢና ኣንጠልጢልና መጺእና። እምባ። ሰበይቲ ብስንባደ ናብ ዓካት ኣይትቕየር። ዛርቲ በቃ። ኣንታ፣ ኣንታ፣ እዚ ኩሉ ጉድጓድ ክሳብ ትፍሕሩ ዝሞተን ዘይሞተን ምፍላይ ክስእኑ? ኣታ፣ ኣታ፣ ኣታ እዚኣ። ገምጃዕ። ከላግደፈና። ጨሪምና ኔርና እንዳበልናኪ። ኣነስ ፍትሕቲ ሕጂ። ኣነ ክነግረክን ተፋቲሕና መሻላይ ድሕሪ ምፍትሐይ ህይወተይ ሚዘረብል ናንሰንስ ህይወት እየ ዝነብር። ትፈልጡ ዶ? ሰብኣይ ክህልወካ፣ ሰብኣይ ዘለዋ ጓል ኣንስተይቲ ግርማ ኣለዋ። ግርማ፣ ግርማ። ነዚ ሶሻል ሚድያ በፅቢፅናዮ ዘለና ግን ካባይ ጀሚርካ ኩሉ ፍቱሓት። መን ኣለ፣ መን ኣለ ልዕሊ ሓዳር ኣብዚ ሶሻል ሚድያ መፅያ ትቕልባ ኣታ ህዝባ? እዚ ትሩ እየ ዝዛረብ ዘለኹ። This is true. ትሩ። ኣብዚኣ ሶሻል ሚድያ መፂና ንዓፍር ኩላትና ፍቱሓት። ኩላትና ፍቱሓት። ሕጂ እዘን ፍቱሓት እዚአን ከምዚ ከማይ ፍቱሓት ስምፅ ኢለንሲ። እወ እንታይ ድዩ መሲልኩም? ወዲ ተባዕታይ ንጓል ኣንስተይቲ ከምዚ ክገብር ከሎ ክዕግባ ክኽእል ኣለዎ። ሰብኣይ ተዘይዕገብክ ዳ ንመን ክትምህሪ እስኺ? ንመን ክትህርሚ ትፍሕቲ? ገለ ሰዓት፣ ገለ ሰዓት ሰብኣያ፣ ሰዓት ሰብኣያ ምዕጋባ ተፋትሐት። ገለ ምስ ሰብኣያ ከም ሰብኣይ ዘይተኽብሮ ቂቂቂቂቂቂ ክትብል ወግሐ ጸብሐ። እ? ኣንቲ ነጅስ ሓሳዊት ኣምሰሉ። ኪዲ እስኽሲ ሸንኪ ደቅሲ። ሕጂ ደቂ ኣንስትዮ ኢልና ክንዛረብ ከለና ነዘን ፍቱሓት በቃ፣ እዘን ፍቱሓት ኣለዋ ከዓኒ ፍቱሓት ኮይነን ከኣ፣ ኣሌነሙር ኮይነን ከኣ ክንዲ ሰብኣይ ክንዲ ሰበይቲ ኮይነን ከኣ ደቀን ድዕብያ ኣብዚ ሶሻል ሚድያ ግን ኣይንርእየን ኢና። ኣብ ሶሻል ሚድያ ይረኣያን እሰን። እሰንን ስርሐንን ከመይ ገይረን ህይወት ብድሃኣ ነታ ኣጋጢማተን ደላ ህይወት ክንዲ ሰብኣይን ክንዲ ሰበይትን ኮይነን ደቀን ኣዕብየን ደቀን ኣምሂረን ደቀን ኣብ ላዕሊ በጺሖምለን። ተቲ ተቲ ምስሚ ስንኽስ ፀሓይ የብርቕ። ብስንኽስ ስክሪንሻት ኢኺ ተልዕሊ ይብሉኒ። ሓደ ሓደ ሰባት ትሕቕ ከለኹ ካሜራ ላመሰሎም ስነይ በለጭ ስለ ልብል ሕብእ እዮም። እንዴ ሰባት ፎቶ ይንፈቱ ኢለውኒ እኒኦ። ስቕ ኢለ ስሒቐ እኮ እዩ፣ ፎቶ እኮ ይንፈቱ። ኣነ ግን ሽበለ እየ ስሒቐ፣ ስማይል እየ ነይረ እምበር ሓሰብክዎ፣ ዝተንተንክዎ። ስለዚ፣